سلام سلامتنا ببزلكم يوصحكم كورات تخاتلتنا لومي ان تسمع زركب امونغوتم كلته فقرات ليلن اليكسن برانك مسيلو نابز جدد بايتا ان مرح زخيد زلو امونغو ليلن اليكسن زتفتره تشجر ابزي حز ساعات دما كبيد زخونه مشتر تسمعو او حو كاميرا فقري للي مس بيتي مالتون مستا كم حفتي كنكاخبا انابل زنبرن حداش افقاريت زخونت بيتي امونغو خلتيوم اتيوا نخلتيوم نابتنتوم تركب او حو كاميرا مس بيتي زغورو تامر نخل سب انادنگص يركب ابزي اوان دما للي عبيدا اليكس ناماي صلوت سكاو زخدلو خنتاتون بوصيحو ان تبهليو ነገር ግን ኣብዚ ብጣዕሚ ብዘደንግጽ መልክዑ ሴራ ዳጊ ማለትውን አርኪ አሌክስውን ኣብዚ ተንኮልዚ ከም ዝተጸመደ ማለትውን ናይ ሊልን አሌክስን መፍልላይ ዳግውን ከም ዘለዎ ነገር ግን ጥዒ መሲሉ አሞንጎ ክልቲኦም ዝተፈጠረ ችግር نكتعرق لعلن تحتنون النابل يزركب زلو بحافشا أمونغو ليلن أليكسن زي تقبر مشترن زفز أمو زلو شرحتاتن أو حو كاميرا انتاي يمثل أو كدمي كاميران أبدحري كاميران هيوات ليلن أليكس انت أيو نزبل زرزرو نواخم كنبل نخون نچانلنا حدش زخونخم نزي مدبنازي سابسكرايب ناولخم أولاتنا لايك شير ناولخم سكا مودعتان حابيركم ناصنحو باكس أمونغو زوم كلتا فقراتن سب حدارن زخونو زوم نتفتي محوراو ميديا ليلن أليكسن زي فلت سبيلي ليلن أليكسن أبز حلفة مالتون بصبو زخونة سرحاتو نم محوراو ميديا النغرو بزح تمرتي يم حلالفو كم زنبرون زفلتيو ነገር ግን ኣብዚ ሕዚ ሰዓት ኣብ ሞንጎ ሊልን ኣሌክስን እናተፈጠረ ዘሎ ችግርን ናብ ዝገደደ ባይታ እናምርሐ ዝርከብ ኣብ ሞንጎ ዘሎ ፍቅርን ኣብ ቤተሰብን ቀረባ ኣዝማዳትን ከቢድ ዝኾነ ሓዘን ከም ዝፈጠረ እናተገለጸ ይርከበሎ ማለትውን ሊልን ኣሌክስን ፍቅሮም ንነዊሕ ዓመት ዝጸንሐ ብዙሕ ከበድቲ ፕራንክውን እሕሊፎም ዮም ነገር ግን ኣብቲ ኣብዚ ሕዚ እዋን ገጢምዎም ዘሎ ፕራንክ መሲሉ ህይወቶም ዝበጽበጸ ግን ኩሉ ሰብ ምእማን ኣዊዎ ሓዘን እናሕለፈ ይርከብ ليلن أليكسن قدمي حزي مالتون بزح زبله كاب نسنتهم اتحيزهم كوكيوم زمصو فقري ابزي حزوان امونغوم بزاتو تحداش افقاريت زتبهالتن بحافشا دما امفللاي ليلن أليكسن زتصامدو سباتن مودما كاب قربا عرختهم كاب قربا بيتسب مخانو ابزي حزوان سدرا العل حزن ان تسمعهم يركب مالتي اتي لومي ناواخم كنبلو مصينا زلنا او حو كاميرا فقري أليكس مس بيتي زبلن أو قدمي كبيراون بستوسن كفال أو زفلالي محوراو ميديا نتزرجح يركب نجر قدما كابتي أو قدمي كاميرا أو دحري كاميراون كبير زخونة في الصامتات نتفصمو كم زليو حبريتا ناوت زركب زلو مالتون قدمي حزي اتي امونغو خلتيوم تفطيرو زلو ችግር بتا حداش افقاريت زخونت بيتي زي تجمره انتخون ليلي دما نزي كيدزي ايدغفتن أليكس كابيتي نكفليون بزح صعري النخافلت كم زمصت زفلتيو بأنصار دما اتحداش افقاريت بيتي امونغو خلتيوم زلو فقري تقواريصو أليكس نبعلا نكتسحب لك كم اتي فيلمي ويدما دراما انولو ነገር ግን ድማ حقاو ህይወት الناس ተአናገዱ ዝርከቡ ዞም ክልተ ጥዑማት ፍቁራት ዝነበሩ ኣብዚ ሓለፈ ማለትውን እቲ ዝተወለደ ህፃን ካብ ኣሌክስ ከም ዘይተወለደውን زتفلالي مشترات دحري مقرا أليكس اتي زولدو حصان ناب دي ان اي مرمرا اسكاب زوسدلو خنتات بوصيحو كم زنبره زفلتيو زي كخون زخاله جن اتا بيتي ويدما بتليهم زتبحالت ن أليكس ناب بعرسا نمصا زخيدتو خيادو مباركة سابتي ابزي حز اوان ان تسمع زركب زلو بحافشا سدرا ان العلو زركب زلو نعبن ابز حلفون تجميرو نيريو مالتون ولادي ليلي ناب أديس أبابا بمخاد أمونغو خلتيوم زلو فقري ناب حدا نخمصن اتي أمونغو خلتيوم زي تفترت صب ادما نكرحقن بوزح صعرن واغان كم زخفلن ون زفلتيو نجر ግን እዚ ኣይተሰخعልን ኳዳስ ነቲ ወላዲ ሊልውን በመሃረምቲ ከም ዝወቅዖ ማለትውን ኣሌክስ ኣፍቲ ግዘንሱ ጽቡቕ ኩነታት ከም ዘይነበረ ብድሕር እዚ ድማ ሊሊ ካብ ኣሌክስ ተስፋ ቆሪጻ ብዙሕ ንብረታትውን መመቀቃል በጽሖም ከም ዝነበሩ
ካብዚ ሓሊፉ ድማ እታ መኪና እውን ንልሊ በፂሓታ ካሊእ ንብረት ድማ ንኣሌክስ እናተባሃለ እውን ዝተፈላለየ ምሽጥራት ቃላዕ ካብ ዝደከም ዝነበረ ዝፍለጥ ኣብቲ ኣብዚ ሕዚ እዋን እናተሰምዐ ዝርከብ ካብ ቀረባ ቤተሰብን ከምኡውን ኣብቲ ማሕበራዊ ሚድያ እውን ብዝተወሰነ ክፋሉ ተገሊጹ እዩ። ነገር ግን ድማ ሊሊ ኣብዚ ሕዚ እዋን ንዕቢድዋ ዝርከብ ኣሌክስ ናብ ዱባይ ክኸይድ ከም ዝሓሰበ እዚ ድማ ምስ በይቲ ጉዕዝኡ ክገብሮ ከም ዝሓሰበ እዩ ተፈሊጡ ነይሩ። ነገር ግን ናይ እዚ ሚሽጥር ኣብ ድሕሪ መጋረጃ ብዝብል ኣብዚ ሕዚ እዋን ቤቲ ካብ ኣሌክስ ከም ዝፀነሰት እዚ ፅንሲ እዚ ድማ ኣብ ካሊእ ዓዲ ሰርፕራይዝ ክትገብሮ ስለ ዝሓሰበት እዩ እቲ ሚሽጥር ተቃሊዑ ዘሎ። ካብዚ ብዝሕዝን መልክዑ ሊሊ ኣብዚ ሕዚ እዋን ውንኣ ስሒታ ናብ ዕብዳን እናኸደት እያ። ዓቢዳ ውንኣ ስሒታ ደቂሳ ከም ዘላ ሕሉፍ ሓሊፉ ድማ ብድንጋፀ ወዲቓ ናብ ሕክምና ከም ዝኣተወት እውን ዝተፈላለዩ ሓበሬታታት እናወፁ እዮም ዘለው። ኣብዚ ኣብ መንጎ እዞም ክልተ ፍቁራት ዝፍጠር ዘሎ ችግር ዋና ተጠያቂ ድማ ዳጊ ኮይኑ ሎሚ ሚሽጥር ተቃሊዑ ኣሎ። ዳጊ እስካብ ዝዓለት እዚኣ ኣብ ጎድኖም ከም ዘይነበረ ነገር ግን ኣብ ድሕሪኦም ኮይኑ እዚ ሚሽጥር እዚ ኩሉ ባዕሉ ሽርሒታት ይፍጽሞ ከም ዝነበረ እዚ ድማ ኣብ ኣሌክስ ዝነበረ በቀል ኣብ መንጎ ክልቲኦም ዘሎ ፍቅሪ ምፍልላይ ተጠቂሙሉ ኣሎ። እዚ ድማ በይቲ ወይ ድማ ተሓዳሽ ኣፍቃሪት ፈለማ ሕውነት መሲላ ቀሪባ ድሕሪኡ ድማ ናብ ክልቲኦም ሓዳር ንኽትብትኖም ዝተሓሰበ ነገር ግን ንሳ እውን ዘይሓሰበቶ ምስ ኣሌክስ ፍቅሪ ጀሚራ ኣብዚ ሕዚ እዋን ዝተለኣኸቶ ልእኽቲ ረሲዓ ናይ ባዕላ ልእኽቲ እናራመደት ትርከብ ማለት እዩ። ፈለማ መምጽያ ምኽንያት ኣብ መንጎ ሊልን ኣሌክስን ዘሎ ፍቅሪ ምብታን እዩ ነይሩ። ኣብዚ ሕዚ እዋን ድማ እዚ ኢላ ዝኣተወትሉ እዋን ምስ ኣሌክስ ፍቅሪ ጀሚራ ኣብ መንጎ ሊልን ኣሌክስን ፍቅሪ ንኸብቅዕ ድማ ላዕልን ታሕትን እናበለት ከቢድ ዝኾነ ወጋውን እናኻፈለት ትርከብ ማለት እዩ። ሕሉፍ ሓሊፉ ካብ ዕርኽታ ካብ ዝወፀ ሚሽጥር እዩ እዚ ካብ ኣሌክስ ፀኒሳ ከም ዘላ ካብ ኣሌክስ ምፅናሳ ድማ ኣብ ዱባይ ወይ ድማ ኣብ ዝኾነ ይኹን ዓዲ ከም እትነግሮ ኣብዚ እዋን እዚ ድማ ኣሌክስ ሙሉእ ልሙሉእ ካብ ሊሊ ከም ዝፍለ እዩ እቲ ሚሽጥራት እናተቃልዐ ዝርከብ ዘሎ ማለት እዩ። ኣብዚ ንኩሉ ሰብ እናሕዘነ ዝርከብ እናገረመ ዝርከብን ከምኡ ድማ ንምእማኑ ኣፀጋሚ ዝኾነ እቲ ሓዳሽ ኣፍቃሪት ቤተልሄም ዝተባሃለት ኣብ መንጎ ክልቲኦም ኣትያ ናይ ክልቲኦም ፍቅሪ ትብትን ዘላ ናይ ባዓርሳ ልእኽቶ ከይኾነ ግን ካብ እቲ ዋና ዓርኩ መማኽርቱ ዝነበረ ዳጊ ከም ዝኾነ እዩ እቲ ሚሽጥር እናተቃልዐ ዝርከብ ዘሎ ማለት እዩ። ክቡራት ሰማዕትና ብጣዕሚ እዩ ዝገርም። ኣብ መንጎ ክልቲኦም ፍቅሪ ብዙሕ ፕራንክን ብዙሕ ነገራትን እናሕለፉ መፅዮም እዮም። ኣብዚ ሕዚ እዋን ኣብ መንጎ ክልቲኦም ተፈጢሩ ዘሎ ችግር ግን ካብ ፕራንክ ሓሊፉ ናብ ሂወት ምብትታን በፂሑ ኣብዚ ሕዚ እዋን ድማ ኣሌክስ ዓዊድ እዩ። ስለዚ ድማ ማይን ጸሎት የድልዮ እዩ እናተባሃለ ናብ ዝተፈላለዩ ናይ ሳይካትሪት ሕክምና እውን ክወስድዎ ከም ዝፃዕሩ ኳድኣስ ኣሌክስ ኣብዚ ሕዚ እዋን ዝገብሮ ወይ ድማ ዝፍጽሞ ዘሎ ካብ ውስውንኡ ከይኾነ ሓሚሙ እዩ ዘሎ። ነዚ ተዋና ተጠያቂ ድማ ዳግን እታ ኣብዚ ሕዚ እዋን ዓርካ ኣፍቃሪትካ እየ እናበለት ትርከብ ቤትን ከም ዝኾነት እዩ እናተዘረበ ዝርከብ ዘሎ። ባርከስን ሎሚ ዝወልናዮም ዝርዝር ሓበሬታና ብዛዕባ መደብ እዞም ክልተ ፍቁራትን ናብ ዝገደደ ባይታ እናምርሐ ዝርከብ ኣንፈት ፍቅሮምን እዚ ይመስል ነይሩ። እስካብ መወዳእታን ሓቢርኩምና ዝፀናሕኩም ካብ ልቢ እናመስገና ሰላምታይ ንዓኹም።